ሰላም ተኸታተልቲ፣ መጀመርታ ከመይ ትቕንዩ? ሎማዓንቲ እምበኣር ሰለስተ ነጥብታት ዕዉት ሰብ ክትከውን እንታይ ክትገብር ኣለካ ዝብላ ሒዘልኩም መፂአ ኣለኹ። ግዜ መታን ከኣኽለና ቀልጢፍና ናብቲ ኣርእስቲ ክንኣቱ። መጀመርታ ሕልምኻ ኣብ መሬት ክኸውን የብሉን፣ ሕልምኻ ሰማይ ክኸውን ኣለዎ እያ ትብል። ኩሉ ግዜ ሓሳብ ናብ ክውንነት ስለ ዝቕየር፣ ኩሉ ግዜ ንሕና ንሓስቦን ንሓልሞን ሰማይ ክኸውን ኣለዎ። ኩሉ ግዜ ኣብ ታሕቲ ትሓስብ ወይ ከዓ ኣብ መሬት ትሓስብ እንተኾንካ ክትዕወት ኣይትኽእልን ኢኻ። ስለዚ ኩሉ ግዜ ኣብ ካልኣይ ደረጃ ኢኻ ትነብር። ስለዚ ኩሉ ግዜ ንሕና ንሓስቦ ኣበይ ክኸውን ኣለዎ? ሰማይ ክኸውን ኣለዎ ማለት እዩ። ኣነ ይኽእል እየ፣ ክበፅሖ ይኽእል እየ ዝብሉ ቃላት ክንጥቀም ይግባኣና ማለት እዩ። ካልኣይ፣ ድሕሪ ሰብ ደቅስ ቅድሚ ሰብ ተንስእ እያ ትብል። እዚ እንታይ ማለት እዩ? ግዜኻ ብግቡእ ተጠቀመሉ ማለት እዩ። ኣብ ሓደ ኣጋጣሚ ሓንቲ ዝሰማዕኽዋ ዕላል ኣላ። እንታይ እያ ትብል ንሳ? ሓደ መንእሰይ ምስ ሓደ ዓቢ ሰብኣይ እንዳዕለለ ከሎ፣ ኣቦ፣ ንስኹምሲ በሊሕን መስተውዓልን ከለኹም ኣብ ዝተሓተ ደረጃ ትነብሩ ስለምንታይ? ኢሉ ሓቲትዎ። እቲ ዓቢ ሰብኣይ ነዊሕ ድሕሪ ምሕሳብ እንታይ ይብሎ? ዝወደይ፣ ንእሽተይ ከለኹ፣ መንእሰይ ከለኹ ልክዕ ከማኻ እየ ነይረ ይብሎ። እቲ መንእሰይ ብምግራም እንታይ ይብሎ? ብኸመይ ደኣ ከማይ ነይርኩም? ይብሎም ማለት እዩ። እቲ ዓቢ ሰብኣይ፣ ዝወደይ፣ መንእሰይ ከለኹ ልክዕ ከማኻ ፈታዊ ወረን ዕላልን እየ ነይረ። እቲ ቀደም ኣብ ወረን ኣብ ዕላልን ግዜ ዘሕልፎ ዝነበርኩ፣ ሎሚ ኣብዚ ግዜ፣ ኣብዚ ትርእየኒ ዘለኻ ናብራ ኣውዲቑኒ ማለት እዩ። ስለዚ ንስኻ መንእሰይ ስለ ዝኾንካ ኣብዚ ግዜ እዚ ክትሰርሕን ክትጽዕርን ኣለካ። ምኽንያቱ ግዜኻ ብሕጂ እንተዘይተጠቂምካሉ ጽባሕ ተመሊሱ ንሱ ክጥቀመልካ እዩ ኢልዎ ማለት እዩ። ኩሉ ግዜ ሎሚ ግዜ ከም ባህ ዝበለና ንጥቀመሉ እንተኾይንና፣ ጽባሕ ከኣ ከም ባህ ዝበሎ ክገብረና ከም ዝኾነ፣ ክጥቀመልና ከም ዝኾነ ክንዝንግዕ የብልናን ማለት እዩ። ናብቲ ሳልሳይ ናይ መወዳእታ ነጥብና ክንኣቱ፣ ሕማቕ ልምድታት ክተወግድ ኣለካ። ንኣብነት ሕጂ ከምዚ ናይዚ መንእሰይ ክንሪኦ ዝጸናሕና፣ ወረን ዕላልን ንባዕሉ ልምዲ እዩ። ዘጥፍኣልና ግዜ ከኣ ውሑድ ኣይኮነን። ስለዚ ንኣብነት ወላ ምስ የዕሩኽትካ ይኹን ኣብ ዘይጠቅም ግዜኻ ትሕልፎ እንተኾንካ፣ ንባዕሉ ሓደ ሕማቕ ልምዲ ስለ ዝኾነ ክነወግዶ ይግብኣና ማለት እዩ። ኩሉ ግዜ 24 ሰዓት ኣለዋና። ሸሞንተ ነዕርፈለን ንደቅሰለን፣ እቲ ሸሞንተ ከኣ ንሰርሓለን። 16 ሰዓት ብግቡእ ንጥቀመሉ ኣለና። እቲ 8 ሰዓት ብዝያዳ ንሕና ንዓና ከዕብየና ዝኽእል ከም መጽሓፍ ምንባብ፣ ካልእ ንዓና ዝጠቕሙና ምፍጣር፣ ክንዕወተሉ ወይ ከዓ ክንሰርሓለን ይግብኣና ማለት እዩ። ስለዚ ከምዚ ጌርና ግዜና እንተተጠቂምናሉ ብዝተኻእለና መጠን ክንዕወት ወይ ከዓ ህይወትና ክንቅይር ንኽእል ማለት እዩ። ስለዚ ኩሉ ግዜ ግዜና ብግቡእ ክንጥቀም፣ ሕማቕ ልምድታት ክነወግድ ክንጽዕር ክንክእል ኣለና ማለት እዩ። ንሎምዓንቲ ጽን ኢልኩም ዝሰማዕኹምኒ ብጣዕሚ እየ ዘመስግነኩም። ኣብ ቀጻሊ ካልእ ቪድዮታት ሒዘልኩም ክመጽእ እየ። ክሳብ ሽዑ ግን ሰናይ ቅነ።